ኣቢቲ ሜድያ። ደቂ ዓበይቲ ሎማዓንቲ ኣብ ገዛ እንድየ ዘለኹ ተሪራትኒ ሽልሽሹ ኢላትኒ። እንቶም ሓወይ ይድውል ኣቢለ፣ ጓል ሰባት እንቴስ ሕጂ ጥንሲ መስደዲ ጉርሽ ረኣየልና ክንብል እያ። እንታይ ሪኣክሽን ዘለና ተዓዘብ እስኪ። ሌትስ ጎ። ኣነ በዚ ስክሪን ሪከርድ ክገብር እየ። ደወል ክጅመር እያ። ኦ፣ የቢተይ። እንታይ ደኣ ኮንኩም ኢኹም? ወግዲ ኢኹም ትገብሩ ኣለኹም ኣብ ጎደና? ኦይ፣ ተኻልኩምን። ሰላም ዲኻ? እንታይ ትዛረብ ኣለኻ? ኦይ። ቤላ ገይሮሞ ኸዓ እታ ወዲ ዝዓዲ ሲ? ኣይጥምተኒ፣ ሪከርድ ትገብር ኣለኻ ምሾ? ጀነራል ከመይ ውዒልካ? ሰላም ዲኹም? ቤላ፣ ቤላ፣ ኩሉ ሰናይ፣ ኣምላኽ ይመስገን። ቤላ ዝዓዲ? ኧረ፣ ኣነ ኸዓስ ኣብ መንገዲ እኒኻ ኣለኻ ደኣ እሞ ክዛረበካ እንዲ ሓሲበ ነይረ። ሓንቲ ንእሽተይ ጉዳይ ኣጋጢማሲ። ንእሽተይ ጉዳይ ኣጋጢማ? ኦ፣ ሽያ ኸዓ ተጨናኒቐ ገለ ኣለኹ። እታ ጉዳይ ከዓ ንስኻ ጥራይ ኢኻ ክትገብራ ትኽእል። ንስኻ ኢኻ መማኽርትና፣ ንስኻ ኢኻ ኩሉ እንትናና ገለ። እንታይ ድያ ኮንካ? ኣብዛ ንእሽተይ እንዲ ሓንቲ ጉዳይ ኣጋጢማ በቃ። ሓንቲ ቆልዓ። ኣታ ሓወይ። እንታይ ኮንካ ተዛረብ? ንእሽተይ፣ ንእሽተይ። ኦ፣ እንታይ ኮ በቃ፣ እንታይ እስከ? ሓንቲ ቆልዓ ሳክት ነይራ ብዕርክነት ገለ ገለ ዝሓዝኳስ፣ ሕጂ ኣጋጣሚታት ኮይኑ፣ ምሻሎ ከምቲ ናይ ንእስነት ሰብ ዝገብሮ ዝገብር ኢኻ፣ ኖ? ሰብ ዝገብሮ ጌርና ገለስ፣ እዛ ቆልዓ ሕጅስ ጠኒሰ ኣለኹ ገለ ገለ ኢላትኒ። ጠኒሰ ኣለኹ ኢላትኒ? ኦ። መታ ከም ዝቐተልካያ ኮንካ ደኣ ቆልዑ ስዕስ ትብል ደኣ። ማለት ጠኒሰ ኣለኹ ኢላትኒ። ሞታቶም ዓርኪ ኣነ ሲ ማለት ከምዚ ኣብኣስ ፍቕሪ ገለ እወ ናይ ብልበይ ፍቕሪ ገለ የብለይን። ሳክት ኣነ ፎር ንስምዒት ገለ ኢለ እየ እንታይ ድባል ገይረ። ኦ። ሹያ ኸዓ ንኽሰይ ትገብረና እያ በቃ። ዕድመ ገለ ኸዓ ሹያ ትዓብየና እያ። ዕድመ ገለ ኸዓ ሹያ ትዓብየና እያ። እሺ፣ ሕራይ፣ ከዛስ? ሕጂ በቃ ኣማራፂ ሳእኒ በቃ፣ ወላ ሓንቲ ክገብራ ኣይክእልን እየ። ማዘር ተፈሊጣ ክትፅለል እያ። ኮይና ተሪፋ እታ ክንገብራ ንኽእልስ። በቃ ክሰዶ ገለ ገለ መደብ ይሓይሽ። ሕጂ ጉርሽ ገለ ኸዓ ጨሓሒመ። ናብ ጥንሲ ክሰዶ? እንታይ ደኣ እሞ ክገብሮ እታ ኣነስ ሕጂ ነብሰይ ድኣ ደቁስ ሕጂ ቆልዓ ወዲ ቆልዓ ኸዓ ኣለታቶም እየ። ኣይ፣ ኣቦደይ፣ ኣይሰምዕን እንዲኻ ግን ሓንቲ ነገር ክነግረካ። ኦ። እንታይ ጉዳይ ገንዘብ እዩ ተሓሳሲብካ ማለት ድዩ? ኦ፣ ጉዳይ ገንዘብ ማለት እንታይ ድዩ? ነቲ ቆልዓ መዳ ገለ ዘይኮነስ ኣነ ኸዓ ብዙሕ ምሽ ፍቕሪ ገለ ገለስ የብለይን ኣብኣ። ተጋግየ፣ ሸሪበ ስለ ዝነበርኩ ገለ ገለ እምበር ካልእ ነገር ኣይኮነን። ሕጂ ኮይና ተሪፋስ ድሕር እቶም ሹያ በቃ ንስኻ ስለ ተመሓደረና ኣይስ ሹያ ገንዘብ ወስደ ደለይ። ሽዑ ኣነ ወላ ዝኾነ ገይረስ ጥንሲ ከስድዶ፣ ወላ ካልእ ኣማራፂ የብለይን ንዓይ። ጽናዕ፣ ሊፍት ይሰራል ኣባ? ኣዎ። እዚ ኣብ ሲሪየስ ኣዛርብ ኣለኻ ምሽ? ኦ። ሲሪየስ እምበር ኣታ ተመተመ ኢልና ምኹንና ገጽ ትሬን ኢኻ ኣለኻ። ንስኻ ታባ? እ? እ? ንዓይ እኮ ደስ ካሳ። ኣለ ምሳኻ? ኖ፣ ኖ፣ የላን ሕጂ ኣብ ኢና ኣብ ገዛ እንደ ኣለኹ ነለካ በቃ ኣማራፂ የለን ሲለ ኣብ ገዛ ኮፍ ኢለ። ተጨናኒቐ በቃ፣ እንታይ ከም ዝገብር ገለስ። እሞ ትዛረቦ ዘለኻ ዘረባ ርዳእካ ኣሎ ድዩ ኣቢቲ? እሞ ታቶም ኣነ እሞ ደየፍቅራ ወላ ሓንቲ እኮ እየ ደየፍቅራ፣ እንታይ እየ ክገብራ ዝኽእል? እሞ ወላ ሓንቲ ይገብራ። እንዴት ነህ ኣባቴ? እ? ሰላም። ደሓን ዲኻ? ከመይ ኣለኻ? ሰላም ዲኹም? ከመይ ደሓን? እግዚኣብሔር ይመስገን። ጽቡቕ። ኣረ፣ ጽንሕ በል ኣቦቴ። ምስ ኤቤል ዕድል ኣብዚኣ ፎቶ ክለዓል ሓንሳእ። ሓረ፣ ሓረ፣ እሺ። ብዙ ንላል። ኣቤል ሓወይ። የቢተ። ኣቦ ሰብ። ሰላም ይብዛሕልኪ። ዘይትውሰድ። ኣታ ስኢልካ በቃ፣ እዛ ናትና ውዕይ ኣብ ገሊእታትና እዩ ብዓርኪ። እንታይ ኢኹም ትሓስቡ ዘለኹም ሕጂ? መውሎ መርዓ ካብ መጽእ ኣባላ። ኣታ ታብቶም መርዖና ንዓኒ ይብሉ፣ ኣነ ናይ መርዓ መደብ ገለ የብለይን። ነብሰይ ዲኣ ኣለኹ ዶ እንታይ ድባል ገብር? ስምዓኒ። ወይ። ካብ ዝኾነ ጉዳይ ወፂአ እየ ዝዛረበካ ዘለኹ። እሞ ኖ፣ ኖ፣ ቁም ነገር፣ ናበይ እሞ ክላገፅ ኣታ ቶሚ? ከምዚ ኢልና ተላጊፅና ንፈልጥ ኢና። ኩሉ ሻዕ ደይኮናን እንዳተዳወልና ንስሓቅ፣ ብዛዕባ ስራሕ ወይ ገለ መለ ደይኮንካን ትዛረበና። እሞ እንታይ ዓይነት ዘረባ ትዛረብ ኣለኻ? ሕጂ ሲ ዋላ እንድሕር ፋውል ሰሪሕኻ እንድሕር ዝኾነ ጥንሲ ገለ ኣጋጢሙስ እንታይ ኮይኑ ኢልካ ኢኻ ክትሰዶ? እሞ እንታይ ደኣ እሞ ኣነ እኮ፣ ኣነ ሕጂ ባይዘወይ ምሽ ኣሎ ከምዚ መደብ ገለ ገለ የብለይን። ንባዕለይ ድየ ዓበኹ ድየ ቆልዓ ክዕቢ ኣታ ቶሚ? እሞ እንድሕር ኣነ ዓበኹ ቆልዓ ከዕቢ የብለይን ትብል እንድሕር ኮንካ እንታይ ኣለካ ክሰርሕ ኣለካ? መድረኻ ዘይትርከብ ነበርካ ካብ መጀመሪ። ደሓን ንጓል ክነግረካ ሕጂ ኣብ ወደይ፣ ድሕር ተረዲእካ ኣሎ ኮይኑ። ኦኬ፣ ደሓን ከተስድዶ ትኽእል ኢኻ፣ ሽግር የብሉን። ግን ብምንታይ ኣይዲዮሎጂ ይኺዶ መስለካ? ቆልዓ ጥንሲ ምስዳድ ማለት ልክዕ ነቲ ቆልዓስ ወድኻ እንድዩ። በቃ ኦልሬዲ ህይወት ዘርኢ እዩ፣ ትንፋስ ኣለዎ፣ ናይ ክንደይ ወርሒ እዩ? ሕጂ ደኣ 6 ወርሒ ገለ ገይሩ። ዘይነገረትኒ ናይ ትም ኢላ ቀንያ። ኦኬ፣ እሞ ዋላ ብእግሩ ከይዱ ክኸውን እዩ። ስለዚ ትርግታ ልቢ ዘለዎ ትንፋስ ዘለዎ ትቐትል ኣለኻ ማለት ከም ምንታይ ጌርካ ሕሰቦ? ኣብ ማህፀን ስለ ዘሎ ስለ ዘይረኣኻዮ ኢኻ እምበር፣ ተዝውለድ ብህይወት ተዝህሉ ሸጊር ኢልካስ ክትቀትሎ ትኽእል ኢኻ ማለት እዩ። ኖ፣ ከመይ ኢልና ከምኡ ደኣ ኣታ ቶሚ፣ ከመይ ኢልና ሕጂ እምበር ኣነስ ወላ ሓንቲ ምንም የብሉን። ናይ ልቢ የድለካ ኣለኹ። ኣብ መጀመሪኡ ስነ ስርዓት ክትገብር ክትእደብ ነይርካ፣ ኣይገበርካዮን። ግን ሕጂ እዚ ከስድዶ እየ ገለ ገለ ዝብል ሓሳብ እሞ ግደፎ። እንታይ ትገብር? ምሸት ንዘራረብ። ወይ ከዓ ሒዝካዮ ጽንሓኒ እሞ ንዓ፣ መን እዩ ሽማ ነይሩ? ሄርሜላ እዩ ሽማ ሳላ። ንሄርሜላ ሒዝካዮ ጽናሕ እሞ ምሸት ንዘራረብ እንታይ ከም ትገብር። እዚ ከስድዶ እየ ገለ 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 ትብሎ ዘለኻ ስኢልካ ግን ኔቨር። እሞ በቃ ምሻሉ እንታይ እሞ ክገብር ኣነ? ትርኢ ኣለኻ ህይወት ካምፓና ማራ እያ ተራር። ኣነ ምሻሉ ብሕጂ ብዙሕ ነገራት ጽብየን ዘሎ፣ ሕጂ ቆልዓ ወዲ ቆልዓ ኸኣ እቲ ቆልዓ ተቐማጦ ካምፓና ወደ ሽሙ እሞ ሰላም ሰላም ተቐማጦ ካምፓና እናበልካ ዓብዩ እኮ። ብስብስ ኣይትስከፍን ዲኻ? ኣይትስከፍን ዲኻ? ኣታ ሞት እንታይ ክገብር ኣታ ቶሚ፣ ወላ ሓንቲ ኮ ኣማራፂ የለ፣ ወላ ሓንቲ። ሰብ ከዓ ተዓብየኒ እያ ንዓይ ከዓ። ናይ 5 6 ዓመት እያ ተዓብየኒ ንዓይ ከዓ። ዋላ ትዕበኻ። ዋ፣ ጥዑይ። እንድሕር ተዓብየኒ ኢልካ ትሓስብ ኮንካ ናይ ካብ መጀመርያ ምሳ ተኸይድ ነይርካ። እሞ እታ ቶሚ ሽያ ኮይና ክሳይ ኮይና ነይርና። ካብ ጓለይ የዕብያ ዶ ገለ ዝበሃል ዘረባ ነይሩስ ናትኩም ስኻ ፍሉይ ከም ወዲ የዕብዮ። ዋ። ሕጂ ደሓን ስኢልካ ስክራማሲ ኣይትግበር። እንታይ ኢልካ ጌርካ ኣላ ቃል ኪዳን? እዚ ደኣ ናታይ እዩ፣ በቃ ክምስጣ ኢለ ገለ ዝገበርኩ እዩ። እንታይ ትብለና ዘላ? ሳክት በቃ። ሽዑ በቃ ምሻሉ ከም ሳክት ጊፍት ገለ ገለ ስለ ዝሃበትኒ፣ ኣነ ከዓ በቃ ንዓ ክትኣምነለይ ገለ ገለ ኢለስ፣ ክትኣምነለይ ኢለ ይብላ። ኣይትፈልጥን እያ። ኣቦ ደይ ደሓን ኣነ ኣቕልል ኣቢለ ክነግረካ፣ ምስዳድ ወዲ ምስዳድ ዝበሃል ሓሳብ ኣነ ካብ ርእስኻ ቶታል ኣውጻዮ እሞ፣ ከምኡታት ዝበሃል ነገር ምስታ ጓል ግን ኣራኽበና እሞ ንዘራረብ። ተረዲእካኒ? ኦ። ንዘራረብ፣ እንታይ ፕሮግራማ? ቅድሚ ሕጂ ውላድ ነይርዋ ድዩ? ኖ፣ ኖ፣ ኣይነበራን ውላድ። ፕሮግራማ እንታይ ምዃኑ ምስኣ ገለ መለ ገለ እንታይ ትገብር፣ ተኽኢልካ በጃኻ ዕድላ ገለ ኣይትስበረኒ። ኖ፣ ዕድላ ገለ ዘይኮነ፣ ምስዛ ኣብ ማስ ሜድያ ክበሃል ናብ ከምዚ ናይ ምስዳድ ገለ መለ ነገራት ኣይትኺዱ። እንድሕር ተቐራሪብኩም ባዕልኹም ዝገበርኩሞ ነገር ኮይኑ፣ ከስድዶ እየ ገለ ዝብል ሓሳብ ተገደፍካ ይሕሸካ። ብጣዕሚ ሓጢኣት እዩ፣ ከቢድ ነገር እዩ፣ ቀሊል ሓጢኣት ከይመስለካ። እሞ እቲ ዕድሚኣ ገለገለ 30 ገለገለ እያ ረጊፃ። ንዓይሲ ናይ 5 ዓመት ናይ 6 ዓመት እያ ትገብረኒ። 30 እንታይ ትገብር? ጥዑይ ወለከ። 30 ኢልካ እንድሕር ትሓስብ ነይርካ እንታይ ደድሕሪኣ ዘኽዘኽ ዘብል ነይርካ? ምን ማለት እዩ? ኣድረይካ ነይሩ። ናታ ገዛ ኣለዋ ዶ ሕጂ ካምፓላ? እወ ኣለዋ ናታ ገዛ ኣላ። በቃ እሞ ኣነ ክትሕገዝ ክሕግዘካ እየ። ምሸት ደሓን፣ ምሸት ንደዋወል እሞ ምሸት ተዘራሪብና ምስዳድ ዶ ገለ መለ ትብሎ ዘለኻ ነገር ከይትደግሞ ከማን ካልእ ሰብ ከይሰምዓካ ኣብ ወድ ተረዲእካኒ። ፌር ኣይኮነን ጠቕላላ። ዋላ ሓንቲ ቀሊል እዩ። ብሕክምና ክግበር ዝከኣል ነገራት እዩ። ኣብቲ ዘለኻዮ ዓዲ ገለ ግን ከምዚ ኖርማል ሓጢኣት ከይመስለካ ብጣዕሚ ከቢድ እዩ። ተረዲእካኒ። ብዛዕባ ጥዕና ናይታ ጓል ገለ መለ ገለ ከይበልናሲ ብጣዕሚ ሓጢኣት እዩ ብመጽሓፍ ቅዱስ። ማራ እዩ ጌጋ። ተረዲእካ። ትንፋስ ኢኻ ትሓልፍ ዘለኻ። ዝተወልደ ትንፋስ ኢኻ ትሓልፍ ዘለኻ። ስለዚ ተኺኢልካ ምሸት ጸውዓያ ንዓኣ፣ ሰለስቴና ኮይንና ተዘራሪብና ዝኾነ ፍታሕ ንገብር። ኣብ 6 ወርሒ ዝገብር ከማን ስቕ ክትብል ኣይነበረካን። ኣቐዲሞም ስድራ ይፍለጡ፣ ንደሱ እውን ንገራ፣ ናብ ፋዘር ደውል። ከምኣ ጌርካ እዛ ጉዳይ ዓጻጽዋ። እዚ ምስዳድ ገለ ዝበሃል ዘሎ ነገር ግን ኣይትኸውን። ኣነ ዝኾነ ነገር ክገብር እየ ኢልካ ኣብ ቅድሚ ኣምላኽ እብለካ ኣለኹ። ደው ኢለ ነዴኻ ክነግራ እየ ቀጺለ። ከምዚ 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 ገይሩ ኣሎ ክብላ እየ። ከምዚ ኢሉ ክወስዱ ይብላ ኣለኹ ክብላ እየ። ከድልያ እየ ነታ ጓል ከማን። እሞ ስለዚ ዓሪፍካ ደሓን ክሳብ ኣብዚኣ ዘለኻ ኣነ ክሕግዘካ እየ። ትሰርሕ እንዲኻ ዘለኻ እንታይ ዋላ ንስኻ ኤሮፓ ወጺኻ እንታይ ካልእ ስራሕ ክትሰርሕ ትመስል ኢኻ? ኦይ ሳስ ገለ ኢኻ ኮንካ ብቕድሚ ኣምላኽ። ካብዚ ኣብ ኣዲስ ኣበባ ኮፍ ኢልካ። እሞ እዚ ዓዲ ከዓ ኩሉ ነገር በቃ ምሻሎ እንታይ እስከ ሰብ እዩ። እሳ ኸ እንታይ ኢላትካ እሳ ኸ ተስድዶ ምስ ከምኡ ኢልካ ዲኻ ንዓ? ዕድመ 30 እንታይ ገይራ ምስዚ ካብ 30 ንላዕሊ ዶ ገለ ኣብዚ ማስ ሜድያ ይትርእዮም ዲኻ ኣለኻ ድርብሾ ኣሎ ካብ 30 ንላዕሊ ዶ ገለ ስለ ዝብሎ እሳ ከዓ ኔቨር ጊቭ ኣፕ ኣነ ህርፋን ናይ ውላድ ኣለኒ እምበር ከይትሓስቦ ገለ ኢላትኒ። ህርፋን ናይ ውላድ ተዘይህልዋ ነይሩ ከተስድዶ ማለት እስኻ ኢኻ ክትስደድ ነይርካ። ዋላ ከመይ ኢኻ? ዋይ ከምን ኢኻ? ኣታ ቦታ እንታይ እሞ ክገብር ኣነ? ጥራይ ደሓን ምሸት ደውለለይ ምሳኣ ኮንካ እሞ እዚ ከምሳት ገለ ትብሎ ኣለኻ ግን ኣብ ሞደ ኣይከውን ኣይትሕሰቦ። ተረዲእካኒ? ዝኾነ ዝሕገዝ ነገር ተሎ ኣነ ክሕግዘካ እየ። ንስኻ ግን ሰላም ጌርካ እሞ ትፈልጥ ኢኻ ካልእ ምሻላት እንታ ኣብ ኣስመራ ዝገደፍኳ ምሻላ ኣብ ኣስመራ ዝገደፍኳ ካልእ ቆልዓ ኣላ ቀደም ጣላ ተኹላ። ቃል ተኹላ። ነዛ ትብላ ዘለኻ ጓል ቃል ኢኻ ኣቲኻላ። ነዛ ጓል 30 ዓመት ግን ቆልዓ ኢኻ ኣቲኻላ ዘለኻ። ኣይ፣ ዋ፣ ዋ። እሞ እንታይ ክገብራ? ባይዘወይ እሞ ሕጂ እዚኣ 30 ገይራ እያ ቶሚ። ሓንቲ ሓደ ቆልዓ ወሊዳስ መዓስ እያ? ሱሳ ደዓብስ ክትደገመላ ኣይትኽእልን እያ። ታዲያ ንሕና እኮ 30 ኢና ጌርና፣ 30 30 ትብለላ። እሞ ኖ፣ ኖ፣ ጓልሲ ኣብ 30 ዕድሜያ ምስ በጽሐትስ ኣይትደግምን እያ ገለ ገለ ይበሃል። ሕጅስ ክደግመለይስ ኣይትኽእልን እያ ወላ ሓንቲ ቆልዓ። ኣነ ሰበይቲ እንታይ ምሳኻ ክስታይ ደግም ነይርዋ? ከመይ ክትሓርቐካ እያ በጃኻ? ዋ፣ ወይ። ደሓን። ንስኻ ምብሳል እንዲኻ ኣቢኻ? ኣብ ገለ ስቲም ኣእቲና ከነብስለካ ኢና ደኣ እምበር። እንታይ እሞ ክንገብር ኣለና? ብዝኾነ ኣቦተይ፣ ደሓን። ምሸት እስከ ጽናሕ እሞ፣ ኣብ ቀረባ ድዩ ገዛ ካባኻ? ኦ፣ ቀረባ እዩ፣ ቀረባ ኢና። ምሸት እስከ እንድሕር ጸኒሕካ፣ ሰለስቴና ኮይና ተዘራሪብና፣ ከመይ ጌርካ ንፋሚልያ ትነግሮም፣ ከመይ ጌርካ ተዘራሪብካ ዝኾነ ፍታሕ ተምጽእ፣ ንማሚ ከመይ ጌርካ ትነግራ ሕሰብ እምበር፣ እዚ ብዛዕባ ምስዳድ ገለገለ ትብሎ ዘለኻ ነገር ፖስት ክገብረካ እየ። ካብ ልበይ። እዋ። ኣብኡ ጥንሲ ስድድ እሞ ፖስት ክገብረካ እየ። ባይ ዘ ወይ፣ ናይ ዘለኣለም ጣዕሳ እዩ። ቀሊል ነገር ኣይኮነን። ካልኣይ ጽባሕ እንታይ ይፍጠር ኣብ ህይወትካ ኣይትፈልጥን ኢኻ። ኣምላኽ ንምንታይ ከምዚ ዓይነት ዕድል ሂብካ ኣሎ ኣይትፈልጥን ኢኻ። እሱ ንባዕሉ እንታይ ዓይነት ዕድል ኣለዎ እቲ ህፃን ኣይትፈልጥን ኢኻ። ስለዚ ኣይኮነን ዶ እግዚኣብሔር ዝሃበካ ህያብሲ ሰብ ዝሃበካ ህያብ ከማን ኣይንጸግ እዩ። ጌጋ እዩ። ተረዲካኒ? ካልኣይ ከዓ እዚ ህያብ እዚ ኮፍ ኢልካ ከለካ ኣብ ገዛኻ ኣይኮነን እግዚኣብሔር ሂብካ፣ ባዕልኻ ፈንኪፍካ ዘምጸኻ እዩ። ስለዚ ዓሪፍካ ስነ ስርዓት ጌርካ ምስ ስድራ ቤታን ምስ ስድራ ቤትካ ተዘራሪብካ ቆልዓኻ ተሓቁፍ። ካብኡ ዝተረፈ ስክራማስያ ክገብር እየ ጌርካ ከዓ፣ ኢታ ኣንደላ ድዕም ዘይተልካ ተጸጊዑ ሰምዓ ኣለኻ? ኣዎ። ተራሲኣኻ ኣይተሓዘለይ ኣምላኸ ኢልካ ምሸት ደውለለይ ምሳኣ ኮንካ። ሕጂ ናብ ዝኾነ ኦፊስ ንኣቱ ኣለና ኣብ ወደይ ወላ ዲኻ ጽናሕ። ሊፍት ተኣትዮ ኮኔክሽን ከይኣግኝካኒ ተመሊስና። ኦኬ፣ ኦ። ኣብሽር፣ በቃ፣ ሓራይ እንተ ደኣ እሞ ከምኡ ንገበር እምበር፣ ወላ ምሸት ክብለልካ ደሓን። ከምኡ ወላ ሾራ ክብለልካ እየ ሓራይ። ክደግማ ኣለዋ ግዜ። እስማዕ ኣሎ፣ እስማዕ ኣሎ ተሚ። እሞ ክሳይ ከውላ ቶማስ፣ ቶሚ፣ ኣብ ርእሲ ተደጊሙ ኣሎ፣ ከመይ ኣይጠፍእን ባዕሉ ይከይድ? ኣብ ርእሲኡ ተደጊሙ ኣሎ፣ ካብ ባዕሉ ይጠፍእን ኣይከይድን ጥንሲ። ጀነራል፣ ጀነራል። ኣብዚኣ ፕራንክ እያ ክትግበርላ፣ በዚኣ ተዓጢካ ኢኻ ወይ ዘላ። ማሜ፣ ናተይ እንዲኻ ስኻ እታ ወላድ፣ እታ ጥዑም ሰብ። ንስኹም ክትውለዱ ከለኹም እዩ ጥንሲ ክኸይድ። ወላ ንዓይ ዲባ? ኣንታ እንታይ በዲለ? ኣንተ ገጢመካ። እያ፣ ኣነ ከጥንስ ኣይክእልን እየ። እንታይ ደኣ ኮንካ ገጢመካ ግድለና? ኣይኮነን፣ ኣዲት እንታይ እስከ? ምስ ተሞስካ ንዛረብ ነርካስ፣ ኣነ ምስ ተሞስካ ክትስሓቅ ሕሲበ። ኦ፣ የሚል ክትስሓቅ እንዲያ ኮንካ። እቶም ክንስኣል ኢና ክብሉ ከለዉ፣ ክንስኣል ኢና ክብሉ ከለዉ፣ ሮይ፣ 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 ኣስሒቕካ ነው ኢኻ ጌታ። ኣንተ ገጢመካ። እንታይ እሞ ክንገብር ኢልካ ኢና ኸኣ? ኣቤል ምጥናስ፣ ምጥናስ ኣቤል እሞ ብኦንላይን ክነጥንሰን። ሓቂ ደ-፣ ኒሞ፣ ኒሞ ቡምቡም ካን ኣለካ ኣብዚኣ፣ ኒሞ ቡምቡም። ሰት ገይሩ እዩ ዘሎ ካሜራ። ኣቶ ወዲ ሹቕ፣ ወዲ ሹቕ ተዘይወለድኩ ብላ ኣሎ። ተዘይወለድኩ ብላ ኣሎ። ኣነ ወላ ሓንቲ ዓርከይ ስራሕ እየ ዝሰርሕ ዘለኹ። ኣብ ከምዚ ሓጢኣት ወዲ ሓጢኣት ኣይኣተኹን። ተጸበ ሕጂ ድሓር ምሽ ፖስት ክበሃል እዩ። ቆራሪጽካ ኣብቲ ቲክቶክ ዘርዝሮ ኢኻ። ኦኬ፣ ኦ፣ ሶሪ፣ ሶሪ፣ ሶሪ። ይቕሬታ ግበረልና ዝሓይ ማለት ተባረኽ ወዲ ኣምላኽ። ገቢተይ። ደውለልኩም እየ ድሓር። ዋላ ተጎቢዝና ምሻታቶም ህይወትና ንመርሕ ኣለና። ኣይንሐጉሰካ ኣለና። እዚ ዋ፣ ኣነ እንታይ ገይረ? ተኣዚዙ፣ ተኣዚዙ። ዋ፣ ከም እንታይ ድየ ኮፍ ኢለ ዘለኹ? እዋ፣ ኣብሩኽና ከምቲ ዓንተ ዳ የብና ተዓለምኩ መስለኒ። ኣይ፣ ኣብሩኽ ከማይ ኣይኮነትን። ፀሓይ እኮ እያ በቲ ፊትካ ደላ። ዋ፣ ከም ሓሳብካ ይግበረልካ ፈጣሪ ግን ባይዘው። ጌና፣ ጌና ኣስተይ ከም ሓሳብካ ይግበረልካ። መዓልታዊ ምሸት ምሸት ከኒና ከብልዓን ክሓድር እየ፣ ወላ ማይ ተደይ ገለ። ከምኡ ትበል። እዚ ክስታይ ኣርኪብካ ዶ ምሕራም ገለ ዝብል ታፔላታት ናይ ኣስመራ? ኣርኪበሉ፣ ኦ፣ ምሕራም፣ ካብ ክልተ ሰለስተ ንላዕሊ ጾታ ደይምግባር ገለ። ወዲ ሕሩም። ቻው፣ ቻው፣ ቻው። ቻው፣ ኣብዚ ዓባይ ጉዳይ ኣላትኒ፣ እዛ ዓባይ ግዜ ኣዲኻ ኣለያ ግን። ቻው። እሺ፣ ጀነራል ማሜ። ዘዊርናዮ ኢና ባይ ዘወይ። ኣይ፣ ጓል 30 ዓመት ዶ ገለ ገለ ኢልና፣ እንተሆሚ ሓውና ዘዊርናዮ ኣለና። ኣጋጣሚ ኮይኑ ግን ኣደንጊጽና መወዳእቱ። ምኽንያቱ ሲ ስራሕ ገዲፉ፣ ኦፊስ ገለ ገዲፉ ገለ። ኣነጋግር። ሳብስክራይብ ግበሩ፣ ሼር፣ ላይክ፣ ኮመንት ግበሩ። ኣቢ ወዲ ኣስመራ፣ ኣቢቲ ሜድያ ኢኹም ምርጫኹም። ሳብስክራይብ ሜል። ኣቢቲ ሜድያ።